ዶክተር በዚ ኺድ፣ ናይ ኩሉ ናይ ውሽጥኻ መዝሚዙ ንስኻ ክትገብሮ ትኽእል ነገራት እዩ ዝህበካ። ናብ ዶክተር ትኸይድሲ እስኻ ትሓስቦም ክትገብሮም ዘይትኽእል ዘሰልችወካ ነገር ግን ትሓስቦም ኢኻ ንስኻ። ንስኻ ትሓስቦም ሓሳባት እዩ ዶክተር ዝህበካ። ኬድካ እቲ ኣብ ውሽጥኻ ዝተሰማዓካ ነገር ምስ ተዛረብካዮ፣ እቲ ዶክተር ከኣ ክትገብሮም ዝግበአካ ይህበካ። መደቀሲ ከኒና ወሲደ ከምዚ ኣጋጢሙኒ፣ ከምዚ ምርሳዕ ኣምጺኤ ትብላ፣ ወይ ናይ ነብሲ ምግጃፍ ኣምጺኤ። ቀዳማይ ብዝተኻእለክን መጠን ስፖርት ክትሰርሓ፣ ክትደኽማ፣ መጽሓፍ ከተንብባ፣ ብዙሕ ነገር ኣክቲቪታት ክትገብራ እምበር፣ መደቀሲ ወሲድክን ክትድቅሳ፣ ኣብኡ ነብስኽን ክገጅፍ ከምዚ ክኸውን ከሎ፣ ኣእምሮኽን ንግዜኡ ትጥብሮ ኣለኽን። ደሓር ግን ዝኸፍአ እዩ ማለት እዩ። ናይ ምርሳዕ ተኽእሎኽን ክልዕል እዩ። ብጣዕሚ ኣብ ኣእምሮኻ ሃስያ ኣለዎ። ኣብ ኣእምሮኻ፣ ኣብቲ ናትካ እንታይ እዩ ዝበሃል እውን ዝኾነ ዓይነት ጸገማት ክፈጥረልክን ይኽእል እዩ ማለት እዩ። ብከኒና ዝጠበር ናይ ኣእምሮ እንታይ እዩ ዝበሃል የለን። መጽሓፍቲ ተንብባ እንታይ እዩ ዝበሃል ኮይኑክን፣ ወይ ንዓኽን ሙዚቃ ድዩ፣ ንዓኽን ደስ ዝብለክን፣ ካብ ምንታይ እዩ ኣእምሮና፣ እንታይ እዩ ዝበሃል፣ ድቃስ ይኹን ዝኾነ ዓይነት ናይ ሕማቕ ነገራት ዝመጸና ወይ ናይ ነርቭ ጸገም ዝመጸና ካብ ስትረስ እዩ። ነብስኽን ክትሰምዓ ክትክእል ኣለክን። እዚ መደቀሲ ገለ መለ ገለ ገለ ዝበሃል ከይናታት ኣነ ኣይኣምነሉን እየ ማለት እዩ። ቀዳምነት ብነብሰይ እምበር ዶክተር ኬድካዮ፣ ክፍውሰካ፣ እቲ ንስኻ ሓሚምካዮ ዘለኻ ንስኻ ስለ ዝነገርካዮ እምበር፣ እቲ ቃንዛኻ ሙሉእ ብሙሉእ ኣበይ ከም ዘሎ ብርእስኻ ኣይፈልጦን እዩ ዶክተር። ንስኻ ግን ክትብገስ ክትክእል ኣለካ፣ ብነብስኻ ከመይ ጌርካ ንእምሮኻ ትፍውሶ። ኬድካ መደቀሲ ዶክተር 20 ግዜ ንኸይትመላለስዮ መደቀሲ ሂቡ፣ መደቀሲ ሂቡ ክብለኪ እዩ። ከዕርፈኪ እዩ። ኣብቲ መደቀሲ ሓሽ ኣለዎ። ብፍላይ ኣብቲ ናይ መደቀሲ ብሳጥላ ብገለመለ ብብዙሕ ቡልሽት ዓይነት ነገራት እዩ ዝስራሕ እቲ መደቀሲ። እሱ ብኡ ምስ ደቀስክን ሓንጎልክን ዘዕርፍ ዘሎ ይመስለክን። ሓንጎልክን ግን ሌዚ ክኸውን የዳኽሞ ካብ ብዙሕ ነገር ማለት እዩ። እቲ ናትክን መጻኢ ነቲ እምሮኽን ዘዳኽሞ። ተንብቦ እንተኾንክን ናይ ዝኾነ ከኒና ናቱ ክልተ ዓይነት ሳይድ፣ ብዙሕ ዓይነት ልዕሊ 10 ዝኾን ሳይድ ኢፌክትታት ኣለዎ። ገሊኡ ከ በኻይ ይገብረካ፣ ኣግረሲቭ ይገብረካ፣ ብዙሕ ብዙሕ ነገራት ኣለዎ። ፕሊስ ከም ኣሕዋተይ ደቂ ሃገረይ፣ ከምኡ ዓይነት ከይናታት ትወስዳ ውፃ፣ ኣብ ቲክቶክ ወፂኽን ተዘናግዓ። ሰብ እዚ ክብለኒ እዩ፣ ሰብ ከምዚ ክብለኒ እዩ። ቀዳምነት ኣእምሮኽን ንስኽን ንውላድክን ንነብስኽንን ክትኮና እምበር፣ ሰብ ከምዚ ክብለኒ እዩ፣ ከምዚ ኢለ ተቢለ ኣብዚ እንጆይ ክገብር ተኣተየ፣ ሰብ ከምዚ ክገብረኒ እዩ ኣይትበላ። ንነብስኽን ደስ ዝብለዋ ነገር ክትገብራላ ክትክእል ኣለክን። ዋላ ኣብ ላይፍ ወዲ ላይፍ ተዘይኣትኽን ኬድክን ኣብቲ ዘሎ ከባቢኽን መዘናግዒ ድዩ፣ ናብ ቀረብትና ትብለአን ደስ ዝብለክን ነገራት ድዩ፣ ከምኡ ጌርክን ኣእምሮኽን ፈውሶ። ኣብ ምንቲ ምንታይ ከኒና በሊዕክን ትድቅሳ? ሽዑ ነብስኽን ኣብኡ ይተሓዋወስ። ጡብክን ኣበይ ኣሎ፣ ከብድኽን ኣበይ ኣሎ? ምኽንያቱ ይነፍሓካ እዩ። ስኢልካ ኣብ መጀመርያ ከም ብፍላይ ሙሉእ መዓልቲ ደቂስካ ኢኻ ትውዕል 24 ሰዓት። ደሓር ምስ ግዜ ይለምዶ ርእስኻ። ምስ ግዜ ምስ ለመዶ ርእስኻ ክትድቅስ ትበሃል ኣይትኽእልን ኢኻ። ወይ ሓፂሳ፣ ወይ ናቱ ሳይድ ኢፌክትታት ክመፀክን ይኽእል። ያ፣ ወልፊ እውን ምስ ገበረልካ ግራም እንዳወሰኽክን ክትከዳ ኢኽን። ግራም እንዳወሰኽክን ከድክን ዋላ እውን ክሰርሓሉ ዘይክእል ደረጃ ክበፅሕ ይኽእል እዩ። ብመደቀሲ ፕሊስ ተደቀሳ ኣሕዋተይ፣ እዚኣ ክትጥንቀቓላ ኣለክን ማለት እዩ። ድሕሪ ሕርሲ ከምዚ ኮይነ፣ ከምዚ ኮይነ ፕሮግራም ትገብራ። ድሕሪ ሕርሲ፣ ድሕሪ ሕርሲ ዘሎ ብፍላይ ነገራት ኣብ ውላድካ ቆልዓ የተሰአካ የብል እንዲ፣ ግን ኣብቲ ንሱ ዝድቅሰሉ ከዓኒ ንስኽን ኣዕርፍ ተብላ። ከምዚ ክገብር እንዲ፣ ከምዚ ክገብር እንዲ፣ ቀዳምነት ነብስኽን ፎካስ ሃባ። ድሕሩ ኣደ ዝያዳ ክትኣሊ ትኽእል። ኣደ ንነብሳ እንተኾይና እምበር፣ ኣነ ነብሰይ በዲለ ንውላደይ ክኣሊ ኣብዛ ዓዲ ኣይከኣልን እዩ። ቀዳምነት ኣነ ጥዕይቲ፣ ውይ ደሓን ውላደይ ቀዳምነት ንስኽን ክትኮና ኣለክን። ምክንያቱ ንስኽን ነብስኺ ክትኣሊ ዘይትኽእሊ፣ ንስኽን ነብስኽን ከተመሓድራ፣ ንስኽን ንርእስኽን ከተመሓድሮ ዘይትኽእላ እንተኾንክን፣ እቲ ቆልዓ ጽባሕ ምርሳዕ፣ ምልቕዋስ ምስ ኣምጸኽን፣ ኣእምሮኽን ብዘይ ከይናታት ምድቃስ ምስ ሰኣኑ፣ ውላድካ ካብ ቅድሚ ዓይንኻ እንዳረኣኻዮ ይጠፍእ ማለት እዩ። ፕሊስ ኣሕዋት፣ ዝኾነ ዓይነት ናይ ኣእምሮ ጸገም ዘለክን፣ እቲ ኣእምሮኽን ዝእዝዘክን፣ እቲ ንዓኽን ደስ ክትገብራ ክትክእል ኣለክን ማለት እዩ። እምበር ከኒና ነርቭ እንዲቲ ዝኸፍአ፣ ምሽ ዝኸፍአ ነርቭ እዩ። ናይ ነርቭ፣ ናይ ዝኾነ ዓይነት ሕማም ዘለዎ ሰብ ሃለዋቱ ዘጥፍእ ወይ ዝወድቕ ወይ ዝገለ፣ ንሱ ከማን ብዘይ ከኒና ክኸይድ ይኽእል እዩ። ጃስት ቀዳምነት እምነት ክህልወካ ኣለዎ ኣብቲ ሓደ ዝፈጠረካ ኣምላኽ። እዚ ክንርስዖ የብልናን። ምክንያቱ እቲ መድሃኒታት በቲ ንሱ ዝፈጠሮ፣ በቲ ንሱ፣ ንሕና ኣመንቲ ኢና። እቲ ንሱ ዝፈጠሮ እዩ ዝስራሕ ኩሉ ነገር ማለት እዩ። እቶም ደቂ ሰባት ይኹኑ እቲ ነገራት ኩሉ በቲ ንሱ ዝፈጠሮ ክሳብ ዝስራሕ ዝኾነ፣ ቀዳምነት እምነትካ ፈጣሪ ትገብር፣ ብድሕሪኡ ከዓ ኣእምሮኻ ተእምን። ከኒና ሃይቦምኻ እኮ ክሓዊ ኢልካ ስለ ተእምኖ ሓንጎልካ ኢኻ ትሓዊ እምበር፣ እቲ ሓይሊ ኣብ ፈጣሪ እዩ ዘሎ። ከኒና ሃቡኻ ግን ክሓዊ ኢልካ ትወስዶ። እቲ ሙሉእ ብሙሉእ ሓይሊ ግን ካብ እግዚኣብሄር እዩ። ኣብኡ ቀዳምነት ትኣምና ኣለክን፣ ድሕሩ ብከኒና ምጥባር ኣይኮነን። ተኻኢሉ እዚ መጽሓፍ ቅዱስ ኣሎ ምሽ፣ ወይ ኣስላማይ ተኾንካ ከዓ ቁርኣን ወይ ጸሎት ገለ ንዕኡስ እንዳሰማዕክን ወይ ማይ እንዳሃረመ ዘሎ ከምኡታት ጌርክን ኣእምሮኽን ከተደቅሶ ፈትና። ዝኾነ ተይ ዝበሃል እንተሃልዩ ኣብ ኣእምሮኽን ዝመጽእ ብድሕሪት ዝተረፈ ጽሓፎ። ትጽሕፎ ምሽ ንሰብ ተዕልላ ዘለኽን መስለክን። ብምሉኡ እቲ ታሪኽ ህይወትክን ትጽሕፎ። ፕሊስ። ሕጂ እንታይ ዝበሃል ቁም ነገር ስለ ዝዛረብ ዘለኹ እዚ ናይ ጸይቅን እየ በሎ። ፕሊስ፣ ሓንቲ ሓፍትና ብዘየገድስ ስማ፣ ተሓዋዊሳ ገለ መለ፣ ብጣዕሚ ኣደንጊጻትኒ። ዩ ኖው፣ መደቀሲ ከኒና፣ እዚ ኖርማል ነገራት ሲ ኣእምሮና ባዕልና ጨኒቕና ክድቅስ ኣይክእልን እየ፣ ከምዚ እየ፣ ፈሪሐ፣ ኣምላኽ ክትካረጂ እዩ ክለዎ ምሸት ሓደ ሰብ መጺኡ ብኻራ ክቐንጽለኪ እንተኢለኪ፣ እግዚኣብሄር ዝጸሓፋ እንተኾይና ክትመውት ኢኻ። ወላ እቲ ህልመት ኣጥፊእኩሞ። ገልጠም ኢሉ ፈሪሐ ከምዚ ኮይነ፣ ከምዚ እንዳበልኩም ነብስኹም ኣዕሽኹም ብከኒና። ክገርመኩም ኣነ ቤን እየ ምሽ፣ ኣነ በዚ ታውን ኣለኒ። ሳምታይምስ ገዲፈዮ ይድቅስ፣ ረሲዐዮ። ኩስ ዝሓሰበለይ ንዓይ ኣይተርፍን እዩ። ኣብዚ ገዛ ማንም ሰብ መፂኡ ንዓይ ሓንቲ ክገብረኒ ኣይክእልን። እንታይ ክኣቱ? እንተ ኣትዩ መዓልተይ እንተኾይና ከዓ ክኸይድ እየ። መዓልትኻ ማንም ሰብ መፂኡ ከብለካ ኣይክእልን እዩ። ትፈርሓ እንተኾንክን ማለት እዩ። ወይ ከ ዝኾነ ዓቕልኽን ፅብብ ፅብብ ዝብለክ እንተኾይኑ ውፃ። እቲ ደስ ዝብለክ ሙዚቃ ድዩ፣ ደስ ዝብለክን ንዓኽን ናይ፣ በቃ ናትክን ዋላ ሜክኣፕ ምግባር ድዩ፣ ንዓኽን ደስ ዝብለክን ሆቢ ምሽ ኣሎ። ሜክኣፕ ድዩ፣ ኩሕሊ ድዩ፣ እዚ ፀጉርኻ ተይ ዝበሃል ምግባር ድዩ፣ በቃ ካብቲ ዘለኽንኦ ከውፀክን ዝኽእል። ንኣእምሮና ባዕልና ኢና ንምግቦ። Thank you so much.